እቲ ብጀጋኑ ኣቦታ ፍጻመ ዝተዓመ መትከልን ዕላማን ራእን ጽንዓትን ዝመንቀሊኡ ንመሰልን ሃገርን ዝተኸፍለ ረዚን ዋጋ፣ መሰረት ሃገርን መንነትን ዘደልደለን ዘጉልሐን፣ ዋናታቱ ብኩርዓት ዝንየትሉ፣ ማንም ከነኣእሶ እኳ እንተሃቀነ፣ ፈጺሙ ዘይኮነሉ ታሪኽ ኤርትራዊ ህዝቢ፣ ከም ዘይደርቕን ዘይጽንቀቕን ፈልፋሊ ዓይኒ ማይ፣ ማሕታኡን ብልጫኡን መመሊሱ ብምድማቕ፣ ጸብለል ኢሉ ክረአ ዝነብር ሃብቲ ርስቲ ናይዛ ዘውዲ ኮይኑ ተወቂሩ ኣሎ። ሰላም ክቡራት ተኸታተልቲ መደብ ከብሒ ታሪኽ፣ ፋይላትና ብምፍታሽ፣ ኣብ መበል 31 ዓመት ዝኽሪ ስርሒት ፈንቅል፣ መጀር ጀነራል ሃይለ ሳሙኤል ንኩሎም ነቶም ንህዝባዊ ግንባር ናብ ዛዛሚ ዓወታት ኣቢሎም ዘምርሕዎ ዓበይትን ኣድማዕትን ፍጻሜታት ብዝርዝሩን ብሰፊሑን ምስ ድምጺ ሓፋሽ ናይ ዝገበሮ መደብ ክልተ ክፋላት ኣቕሪብና ከም ዘለና ዝዝከር እዩ። ሎሚ ኸኣ ሳልሳይን ናይ መወዳእታን ክፋሉ ሒዝና ቀሪብና ኣለና። ኣሮን ዓንዳየ፣ ሰናይ ምክትታል። መምህረይ ክብረተይ ኸጽላለይ ሓርበኛ ንያተይ ኣይዓርብን እዩ ኣጆኻ ጽንዓት ጎነይ። ዊንታ ዊንታኻ ሓደ ካብ ኮነ ከም ማይ ንጸባን ኢና ንሳነ በቂት ኣለኹ ኣነ ከምታ ቀደምካ ኣይትተሓለል ከከም ዓቕምኻ ሃየ ተጋደል ጸሊም በትርኻ ኣውርድ ካብ ሰንቀ ነቶም ኣራዊት ከትክተርሶም ዝሓዊ ዓቕሞም ኣስምዓኒ ቱታ ክኾነኒ ብሽታ። ነቲ ምቁትር ማልስካ ትገሞ ዕጡቕ ዝናር ጠመንጃ ልጎሞ ኣስራ ንውቅብቲ ጋማ ኣኺል እዩ ዘመን ሻማ ሻማ ንውቅብቲ ጋማ። ቀደም ቅርጺ መሬት ናይ ጎላጉል ንጸላኢ ብልጫታት ዝህብ ዝነበረ እዩ። ምኽንያቱ ምስቲ ዝነበሮ ጸብለልትነት ናይ ሰራዊትን ጸብለልትነት ናይ ጾርን፣ ንኣብነት 78 79 ድሕሪ መጺና ክንሪኦ ኮይንናሲ፣ ጸላኢ ኣብ ጎልጎል ሓንቲ ክንገብሮ ኣይከኣልናን ኢና። ኣብ መዓሚዶ ከምቲ ኣድም ኣቢልና ዝጠቐስናዮ ስምብራት ዝገድፍ ጸረ መጥቃዕቲ ወሲድና በዓል 10 ክፍለ ጦር ክንድምስስ ከለና ካብኡ ንላዕሊ ግን ክንከይድ ኣይከኣልናን። ንምንታይ? ጎልጎል ንጸላኢ በቲ ዝነበሮ ጸብለልትነት ናይ ዝጠቕሶ ዘለኹ ክንምክቶ ስለ ዘይንኽእል። ስለዚ ኣብ መሰናኽል ንጸላኢ ክህበና ዝኽእል ቅርጺ መሬት ዝያዳ ደጀና ኸኣ ንኣኽራናት ተጸጊዕና ንጎቦታት ናይ ሳሕል ክንስሕብ እዩ ከም ምርጫ ተወሲዱ። ሕጂ ኣብዚ ግዜ እዚ ኣብዚ 90 ዓመተ ምህረት ብኣንጻሩ እዩ መጺኡ ዘሎ። እኹል ኣጽዋራት ዝዓጠቐ ሰራዊት ኣለና፣ ዘመናዊ ኣጽዋር። እዛ ኣድም ኣቢልና ክንጠቕሶ ዝጸናሕና እኹል ተመክሮ ዝቐሰመ ሰራዊት ኣለና፣ ሜካናይዝድ ኣሃዱ። እዚ ንጠቕሶ ዘለና ኣጽዋራት ዝዓጠቐ። ካብኡ ተበጊስና ሕጂ ንጸላኢ ልክዕ ከምቲ ኣብ 78 ኣብ 79 ንዓና ዝገበረና ንሕና እውን ኣብ ምክልኻል እቲናዮ ስለ ዘለና፣ ኣብ መጻብቦ ናይቲ ንሱ ኣኽራናት እናሓዘ ክጽግዓሉ ዝኽእል ከም ዝኣቱ ጌርና ኢና ነቲ ግንባር ጎላጉል ክንሕዞ ዘለና ማለት እዩ። ከምኡ ጌርና ክንሕዞ ከኣኒ ዓቕምና እውንሲ የተኣማምነና እዩ። ሕጂ ከምዚ ስለ ዝኾነ ግንባር ጎላጉል መጀመርያን ቅድመ ኩነትን ከም ግንባር ክተሓዝ ኣለዎ። ከም ግንባር ክንሕዞ ከኣ ንኽእል ኢና። ካብኡ ተበጊስና ከኣኒ ካብ ማርሳ ቆባዕ ጀሚርና ስጋብ ዒን መከላኸሊ መስመር ሰሪሕና። እዚ መከላኸሊ መስመር ብሓገዝ ናይ ዶዘራት ዝተሰነየ እዩ ነይሩ። ናይ ሰራዊት መታኾሲ ዝተገብረሉ፣ ናይ ታንክታት መታኾሲ ዝተገብረሉ፣ ናይ መውዓሊ ዝተገብረሉ፣ ኩሉ ኮታ ዝተማልአ ዓይነት መከላኸሊ መስመር ከም ድህነጽ ጌርና ማለት እዩ። እዚ ሕጂ ንምንታይ ከምኡ ተገይሩ ንዝብል ሕቶ እንድሕር ኮይኑ፣ ንቐጻሊሲ መደብ መጥቃዕቲ ናይ ምግባር ተኽእሎታት ከም ዘለዎ ኣብ ግምት እቲኻ፣ እቲ ቅድመ ኩነት ክግበር ዝግብኦ ምግባር ካብ ዝብል መበገሲ እዩ። ብኸምዚ መንገዲ ኸኣ ነቲ መደብ ናይቲ ምብራቓዊ ጎላጉል ከም መደብ መጠን ከም ግንባር ተታሒዙ፣ እቲ ኩሉ ክግበር ዝግብኦ ንጥፈታት ከም ዝካየደሉ ንምግባር ተበግሶታት ተወሲዱ ክበሃል ይከኣል። ነቲ ዝግላህ እኳ ዘይመስል ድነ ጸልማት ዝጎልበቦ፣ ብሰብ ሰርሖን ባህርን ዝተሓጽረ ናይ ጸላኢ ዕርዲ፣ ስምዒት ሃገራውነት ብዘፍልሖን ብዘገንፈሎን ትውፊት እምበር፣ ብኻልእ ብምንም ተኣምር ክብርዕን ዘይክእል ዝነበረ ትምክሕተኛ ሓይሊ፣ እቲ ህይወቱ ወፍዩ ክኽእሎ ከም ዝኾነ ዝኣመነ ተጋዳላይ ግና ክኢልዎ። ስፍሓት ናይቲ ግንባርን ዓቕሚ ናይ ጸላእን ግና ንኽትግምቶ እኳ ቀሊል ኣይነበረን። መጀመርታ እቲ ግንባር እዚ ድብለካ ዘለኹ ክግበር ከሎ፣ ነቲ ግንባር ሓላፊነት ተሰኪሙ ዝነበረ ክፍለ ሰራዊት 85። 85 ንተወሰነ እዋን ስጋዕ እቲ መጥቃዕቲ ናይ ፈንቅል ንገብር ዳርጋ በይኑ እዩ ነይሩ ክበሃል ይከኣል። ንጥፈታቱ እንዳካየደ ነዚ ንብሎ ዘለና መከላኸሊ መስመር ንድሕሪኡ ገይሩ ወይ ከዓ ኣብ ጎኑ ገይሩ ኮታስ ከም ምክትታል ናይቲ ግንባር ጌርና ክንወስዶ ንኽእል። እሱ እዩ። እቲ ካልእ ዝመፀ ንጥፈታት እንድሕር ኮይኑ ኣብዚ ግንባር እዚ ክመፀና ይኽእል እዩ ተባሂሉ ኣብ ግምት ኣትዩ ዝተኻየዱ ንጥፈታት ብዙሓት እዮም። ሕጂ እቲ መጀመርታ ኣብቲ ግንባር ናደው ዝረኸብናዮ ኣፅዋራት ንዕኡ ምልከት ኣፅዋር ንምርግጋፅ ስልጠናታት ምክያድ እዩ። እዚ ስልጠና ካብ RPG ጀሚርካ ስጋብ መንጠልቲ ብረት ዝበሃሉ፣ እዞም ቆጭ ሕርሙ ንበሎ፣ ፀረ ታንኪ ዝበሃሉ፣ እቶም ናህና ዝነበሩ ከም በዓል ሚላን፣ ከም በዓል ፋጎት፣ ካብ ፀላእት ዝተሰልቡ ከም በዓል ሬድ ኣሮብ፣ ካብ ፀላእት እተረኽቡ ከዓኒ ከም በዓል ፋጎት ወዘተ፣ ናይ ታንክታት ትምህርቲ፣ ናይ መዳፍዕ ትምህርቲ፣ ብፍላይ ናይ 130፣ ናይ BM ዝበሃሉ ኣፅዋራት፣ እቶም ዘመናዊ ኣፅዋራት እንብሎም፣ በቶም ተመክሮ ዘለዎም ሓያላት መማህራን፣ ነቲ ማንዋላት ናይ ፀላኢ ብሶቭየት ተፃሒፉ ነበረ እንዳቐየሩ ስልጠናታት ከም ዘካይዱ እዩ ዝግበር ነይሩ። እዚ ስልጠና እዚ ናይ መዳፍዕ፣ ናይ ሞርታራት፣ ናይዚ ንብሎ ዘለና ዝተፈላለየ ዕጥቂ ናይ ህዝባዊ ሰራዊት ብሓደ ዝተወደበ ኣገባብ ኣብ ኣፍዓበትን ከባቢኡን፣ ከምኡ እውን ኣብ ጎላጉል ኣብዚ ክፍለ ሰራዊት 85 ዝነበሮ ናይ ሞርታራት ብግብርን ክልሰ ሓሳብን ከም ዝካየድ ጌርና። ካልኣይ ጥሙር ታዕሊም ዝበሃል ወይ ከዓኒ ሕውስዋስ ኮምባይን ትሬኒንግ ዝበሃል ኣብ መንጎ መካናይዝድ፣ ኣብ መንጎ እቲ ኣጋር፣ ምስ ኣጋር ከቢድ ብረት ወዘተ ከዓ እዚታት እውን ከም ዝካየዱ ተገይሩ። ስለዚ ብኸምዚ መንገዲ ነቲ ኣፅዋራትና መሊኽናዮ ኢና። ሓያል ዝኾነ ስልጠናታት ኣካይድና ኢና። መድፋዓጅታትና ከዓ ዝተማልአ ፍልጠት ብዛዕባ ተዓጢቖሞ ዘለዉ ኣፅዋራት ከም ዝሕዙ ክንገብር ክኢልና። እዚ እዩ ተኻይዱ እቲ ንጥፈታት ዝበሃል ዘሎ። ኣብቲ ግንባር ዝነበረ ኣሃዱ ናይ ፀላኢ ናይ 606 ኮር ሻድሻይ ነበልባል ክፍለ ጦር እዩ ነይሩ። ሕጂ እቲ ተሓዛ ኣብቲ ናይ መጀመርታ ክንሪኦ እንድሕር ኮይና ዳርጋ ብፅብብ ዝበለ ካብ እምበረሚ ጀሚርካ ስጋብ ፍሸይ ምራራ፣ ግን ዝያዳ ነቲ ፀሊም ፅርግያ ብቐረባ ንምክትታል፣ ነቲ ዕደላ መስመር ባፅዕ ኣስመራ ማለት እዩ፣ ንዕኡ ግምት ዘእተወ ዝርግሐን ኣተዓዳድላን ወይ ከዓ ኣሰላልፋን ነይርዎ። ቁሩብ ቅድም ኢሉ ከዓኒ ኣብ ዓዲ ዕለ ኣሱስ ፍግረት ከባቢ ከዓ ሓደ ሜካን ሓደ ኣጋር ብሪጌድን ከዓ ኣብኡ ደኪንዎም ነይሩ። ሕጂ ኣሃድታትና ኣብዚ ግዜ እዚ ኣበይ እዩ ደሎ? ኣብ ከባቢ ላባ እዩ ደሎ። ስለያታትና ሕጂ ካብዚ እንዳተበገሰ ግን ኣብዚ ዝብለካ ዘለኹ ናይ ዓዲ ዕለ ከባቢ ስልኳታት እንዳካየደ፣ እቲ ስትራቴጂያዊ ስለያ ኣሃድታትናን እቲ ናይ ክፍለ ሰራዊት ስለያ ኣሃድታትናን ክልቲኡ ተወሃሂዱ ካብ መጀመርያ ስጋዕ ሕጂ ስጋዕ ንዛረበሉ ዘለና ውህደት ናይቲ ትካላት ስለያ ነይሩ። እቲ ስትራቴጂያዊ ስለያ ነቲ ትካላት ስለያ ናይቲ ኣጋር እንዳማእዘነ እንዳተማላለአ እዩ ዝኸይድ ነይሩ። ሕጂ ካብኡ ተበጊስካ ክትሪኦ እንድሕር ኮንካ ኣብዚ ናይ ጎላጉል እቲ ናይ ኣጋር ይኹን እቲ ስትራቴጂያዊ ስለያ ኣሃድታት ይኹን ነናቱ ናይ ስርሒት ዞባ ወሲዱ ናይ ኣቀማምጣ ጸላኢ፣ ዕርድታት ናይ ጸላኢ፣ ዝርግሐ ናይ ጸላኢ፣ ኣወዳድባ ናይ ጸላኢ፣ ኣጽዋራት ናይ ጸላኢ፣ ፈንጂ ዘለዎ ቦታታት ወዘተ ወዘተ ዝበሃሉ ብምሉኡ ኣድቂቑ ሓበሬታታት እዩ ድእክብ። ኣበይ ኮይኑ? ኣብ ውሽጢ መስመር ናይ ጸላኢ ኣትዩ። ፊት ንፊት ኣይኮነን፣ ኣብ ውሽጢ መስመር። ስጋብ ኮማንድ ፖስት ወይ ከዓ እቲ መምርያታት ናይ ጸላኢ ኣትዩ እዩ ዝስሊ ነይሩ። ሕጂ ብኸምዚ እዩ ዝእከብ ነይሩ እቲ ሓበሬታታት። እቲ ንጥፈታት ናይ ጸላኢ እንድሕር ክንሪኦ ኮይና ግን እቲ ዝርግሐ ከምቲ ዝበልኮ እዩ። ዳርጋ ሓያል ዝርግሐ ዝነበሮ ኣይነበረን። ምንቅስቓሳቱ እንድሕር ክትሪኦ ኮንካ እውን ድሩት እዩ ነይሩ። ስለዚ ከምዚ ምዃኑ ከዓኒ እቲ ስለያታት ይፈልጦ ነይሩ። ሓደ በቲ ባዕሉ ዝእክቦ ሰሊኹ ኣትዩ ዘምፅኦ እዩ። እቲ ካልኣይ ከዓ ብተሓባበርቱ፣ እቲ ሳልሳይ ከዓ ብገባር ዝመፅእ፣ እቲ ራብዓይ ቀንዲ እውን ክትብሎ ትኽእል ከዓ ካብ ድስልሙ ዝረኽቦ ሓበሬታታት እናገበረ ኣኪቡ ተንቲኑ ኩነታት ናይ ጸላኢ ከምዚ ዝብል ትካላት ስለያ እዩ ነይሩ። ነቲ እዝታት ከስርሕ ዝኽእል ሓበሬታ እዩ ዘምፅእ ነይሩ። እቲ ማእከል ስሕበት ናይቲ ዓወት ኢልካ ትዛረበሉ እውን እዚ ዝብለካ ዘለኹ እዩ። ዓዲ ዕለን ዓሱስን መትከል ኣብዮትን ዓሪዱ ዝነበረ ጸላኢ 500 ብሪጌድ ዝበሃል እዩ። እዚ 500 ብሪጌድ እንድሕር ርኢኻዮ ካብ ኢትዮጵያ ዝመፀ እዩ። ድሕሪ ናደው ምድምሳስና እዩ መፂኡ። ብዙሕ ተመክሮ ናይ ውግእ ዘለዎ ብሪጌድ እውን ኢልካ ክትዛረበሉ ትኽእል ኢኻ። ምስኡ ከዓ ሓደ መካናይዝድ ብሪጌድ ነይሩ። እዚ ነይሩ እቲ ኣሃዱ። እዚ ኣሃዱ እዚ ነተሓሓድኡ ዝምልከት ይኹን ነቲ ሓፈሻዊ ኩነታቱ ዝምልከት ሙሉእ መጽናዕቲ ተኻይዱሉ እዩ። ኣብ መወዳእታ እቲ መጥቃዕቲ ኣበጋግስኡ እንታይ እዩ? ኣብ ዓሳ ዔላ ኣብቲ መወዳእታ 88 መጀመርታ ከዓ 89 ጸላኢ ወፍሪ ገይሩ ነይሩ። ነተን ኣብ ድሕሪ መስመር ዝነበራ ኣሃዱታትና ማለት እዩ። ሕጂ እዚ ወፍሪ እዚ ሚዛን ዝወሃቦ ወፍሪ እዩ። ዓቢ ወፍሪ እዩ ነይሩ። ኣብኡ ኮማንዶ ነይሮም፣ ህዝባዊ ሰራዊት ነይሮም፣ ገሊኦም ከዓ ነቶም ኣጋር ከቢድ ብረት ነይሮም፣ ሃንደሳ ነይሮም፣ ብዙሓት እዮም ነይሮም። እቲ ወፍሪ ሚዛን ዝወሃቦ ከም ምዃኑ መጠን ገለ ጸቕጢ ክግበር ኣለዎ ተባሂሉ። እሞ እንታይ ንግበር? ኣብ ዓዲ ዕለን ከባቢኡን ዘሎ ኣሃዱታት ጸላኢ ክጥቃዕ። ሕጂ ከምቲ ዝበልናዮ፣ እቲ መጽናዕቲ ብዛዕባ ናይዚ ጠቕሶ ዘለና ኣሃዱታት ናይ ጸላኢ ውዱእ ስለ ዝነበረ ግዜ ኣይወሰደን። ወርሒ 1 ዕለት 19 89 እዚ ኣሃዱ እዚ ክጥቃዕ ተወሲኑ። ሕጂ እዚ ኣሃዱ እዚ ክጥቃዕ ከሎ እተን ኣሃዱታት ናይ ስለያ ነተን ዘጥቅዓ ብርጌዳት ወይ ከዓ ኣሃዱታት መሪሐንአን ከም ዝኸዳ እዩ ተገይሩ። ንኣብነት ነቲ ሓደ ብርጌድ ካብ ቃርዋርሕ ዝብገስ ሸትኡ ንመትከል ኣብዮት፣ እቲ ሓደ ብርጌድ ካብ ቅንጻል ዝብገስ ሸትኡ ንዓሱስ፣ እቲ ሓደ ብርጌድ ከዓኒ ካብ ዒላ ገመድ ዝብገስ ሸትኡ ብደቡባዊ ምብራቕ ገይሩ ናብ ዓዲ ዕለ ክኣቱ። ሕጂ እቲ ውግእ ወጋሕታ እዩ ተጀሚሩ። እቲ ጸላኢ ከዓ ዝንጉዕ እዩ ነይሩ። 500 ብሪጌድ ከም ዘለዎ ተደምሲሱ። ልዕሊ 75 ካብ ሚእቲ እቲ ብሪጌድ ተደምሲሱ። ብሙሉእ እቲ ጾራት ናይ ጸላኢ እና ምስቲ ሜካናይዝድ ዝነበረ ከዓ ተቓጺሉን ተማሪኹን። ኣብዚ 10 ታንክታት ክቃጸላ ከለዋ ከባቢ 20 ዝኾና ታንክታት ከዓ ተማሪኸን እየን። ውጽኢት ናይቲ ስርሒት ከምዚ እዩ ነይሩ። ነዚ ውጽኢት እዚ ከምጽእ ዝኸኣለ እንታይ እዩ ንዝብል ሕቶ እንድሕር ኮይኑ ግን እቲ መጽናዕቲ፣ እቲ ውጽኢት ናይቲ መጽናዕቲ ንከምዚ ዝኣመሰለ ስርሒታዊ ውጽኢት ከምጽእ ዝኸኣለ። ጸላኢ ከምዚ ዓይነት እዚ ሓደጋ ምስ ኣጋጠሞ ኣብዚ ንጠቕሶ ዘለና ቦታ ብድሕሪኡ ካብቲ ዝኸዶ ንዓሳ ዔላ ንብሎ ዘለና ተመሊሱ ካልእ ኣሃዱታት እውን ወሲኹ ወፍሪ ጀሚሩ። ንሕና ሕጂ እዚ መጥቃዕቲ እዚ ምስ ገበርና እዚ ናብቲ መበገሲ ቦታና እዩ ተመሊሱ እቲ ኣሃዱታትና። ኣብዚ ከባቢ በዓል ላባን ሽዕብን እዩ ናብኡ ወፍሪ መጺኡ። ሰሙን ሙሉእ ተረባሪቡ ምስ ኣሃዱታትና። ሰሙን ሙሉእ ተረባሪቡ ኣብ ውሽጢ እቲ ሰሙን ከዓኒ ሰለስተ ታንክታት ተቓጺለንኦ፣ ክልተ ከዓ ረሻሻት ዝጸዓና፣ ሓንቲ ሚግ 21 ተቓጺላቶ፣ እቲ ፓይሎት ከዓ ተማሪኹ። ከምዚ ዓይነት እዚ ክሳራ ተሰኪሙ ከዓ ናብ መበገሲ ቦትኡ ተመሊሱ ማለት እዩ። ሽዑ እቲ ልሙድ ኣተሓሕዛን ኣሰላልፋን ክገብር ተገዲዱ ከይፈተወ። መምህረይ ክብረተይ ኢኻ ጽላለይ ሓርበኛ ህዝበይ። ንያተይ ኣይዓርብን እዩ ኣጆኻ ጽናሕ ኣብ ጎነይ። ከም ተኽሊ ዳዕሮ እተጽለኒ፣ ከም ጽግርያ ትዕንግለኒ፣ ባህጊ ኣለኒ ህዝበይ። መዳ ልብኻ ይኹን ምራና፣ የሕልፋ ታሪኽ ንወለዶና። ምስዓት መደብና ተጻራቢሩ ዘይነጻጸል ሓለዋ ሃገር ሎሚ ይከበር። ኣስምዓኒ ቱታ ክኾነኒ ባታ። ናቲ ምጉድሩ ማሊስካ ዝገሞ፣ ዕዳቕ ዝናር ጠበንጃ ዝገሞ፣ ኣስራ ንውቅብ ዝጋማ ኣኺሉ ዘበን ሻማ ሻማ። ድሕሪ ናደውሲ እቲ ሚዛን ሓይሊ ከምቲ ዝተባህለ ስለ ዝተቐየረ ወገን ኣብ ድሕሪ መስመር ድዩ ኣብ ውሽጢ ኢትዮጵያ ኣሃዱታት እናሰደደ መጥቃዕቲ ክገብርሲ ምቹእ ባይታ ነይሩ እዩ። ምኽንያቱ ኣብቲ ፖዚሽን ናይ ምጥቃዕ ኢና ዘለና ሕጂ። ጸላእኻ ኣብ ምክልኻል እዩ ዘሎ። በቲ ሓደ ወገን ድኻም ናይ ጸላእ ኣሎ፣ በቲ ሓደ ወገን ከዓ ናህና ኣብ ዝኾነ ከድካ ናይ ምስራሕ ሓይሊ ኣሎ። ከምዚ ስለ ዝኾነ ኣብ ድሕሪ መስመር ብዙሕ ተሰሪሑ። ንኣብነት ኣብ ሽረ ምስ ወያነ፣ ኣብ ኣሶሳ ዝተሰርሐ ብኣሃዱታት ናይ ወገን፣ ኣብዚ ጎላጉል ብድሕሪት መጺኻ ንጎላጉል ናይ ሰራየ ዝተኻየደ ወተሃደራዊ ስርሒታት፣ እዚታት ኩሉ ከም ኣብነት ከተምጽኦ ትኽእል ኢኻ። ካልእ ወተሃደራዊ ስርሒታት ንምክያስ ምቹእ ባይታ እዩ ነይሩ ክበሃል ይከኣል እዩ። እቲ ግስጋሴ ናይ ወገን ርኡይ እናኾነ ይኸይድ ኣሎ። ንጸላኢ ኸኣ ኣብ ስግኣት እንዳውደቖ ስለ ዝኸይድ ዘሎ፣ ፈትዩ ጸሊኡ ጸላኢ ነዚ ተሪፍዎ ዘሎ፣ ብፍላይ ከኣ እዚ ድሕሪ ናደው ብዝኾነ ገይሩሲ ነቲ ናህና ተበግሶ ንዕኡሲ ከተዓናቕፍ ክሓስብ ክኽእል ኣሎ። ካብዚ ተበግሶ ኸኣ ረዳት ከምጽእ ክኽእል ኣሎ። ኣሃዱታት ካብ ዝተፈላለየ ዞባታት ናይ ኢትዮጵያ ምስቲ ዘለዎ ኣቀማምጣን ካልእን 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 ኣምጺኡ ነቲ ግስጋሴናሲ ክዓግት ክዓግት ክሓስብ ክኽእል ኣለዎ። ከምኡ ዓይነት ፈተነታት ከኣ ይገብር ነይሩ እዩ። ህዝባዊ ግንባር ብቕልጡፍን ብዘደንቕን ጉዕዞ ብኩሉ መዳያቱ ጸብለል ኢሉ እዩ ዝግስግስ ዝነበረ። ነቲ ቅልጡፍ ገስጋስን ወተሃደራዊ ምዕባለታትን ዓወታትን ዝተዓዘበ ጸላኢ ፈጺሙ ተስፋ ክቖርጽ ግድነት ኮኖ። ዝከኣሎ ካብ ምፍታን ግና ዓዲ ኣይወዓለን። ብኹሉ ሓውን ረመጽን ስለ ዝተኻዕወ እዩ ኸኣ ብተስፋ ምቑራጽ ተበሊዑ ክገማማዕ ዝተራእየ። እዚ ኸኣ ሓለንጊ ሰውራ ኣብ ኩሉ መሓውራቱ ሱራ ስለ ዝሰደደት እዩ። እቲ ሓይሊ ናይ ወገን እኮ እዩ ንኸምዚ ዓይነት እዚ ኩነታትን ምዕባሌታትን ኣምጺእዎ። ከምዚ ሕጂ ኣብ ገለ ገለ ጽሑፋት ኣምሓራ ዝጸሓፍዎ ክትርኢ ከለኻሲ፣ ደይ ምስ ደኸምና እዮም ኣጥቂዖምና። ኣብ ውሽጢ እቲ እዝታት ናይቲ ሰራዊት ከኣኒ ዘይምስምማዕን ዘይምርድዳእን ስለ ዝነበረ እናተባህለ ከም መመኽነይታ ዝጸሓፍ ጽሑፋት ኣሎ። መን ፈጢርዎ እዚ? እቲ ዓንተቦይ ዝበልናዮ እዩ። እቲ ቀደም ኣቢልና ክንጠቕሶ ዝጸናሕና፣ እቲ ጉዕዞ ናይቲ ምርብራብ፣ ብፍላይ ከኣ ናዶ ምስ ደምሰስና፣ ኣብ ውሽጢ እቲ እዝታት ናይ ጸላኢ ሕንፍሽፍሽ ከምጽእ ባህርያዊ እዩ እምበር፣ ምድኻማት ከምጽእ ባህርያዊ እዩ። ነዚ ምድኻማት እዚ ዘምጸ ግን እቲ መስርዕ ጉዕዞ ናይ ምርብራብ ወይ ከኣ ናይ ወገን ግስጋሴ ኣንጻር ጸላኢ ዘምጽኦ እዩ። ሕጂ ኣብ ወርሒ 5 ከም ዝበልካዮ፣ እዚ ናይ ፈተነ ዕልዋ ተገይሩ፣ ፍሹል ዕልዋ። እዚ ዕልዋ እዚ ከምዚ ንብሎ ዘለና፣ ካብዚ ንጠቕሶ ዘለና ዝመጸ እዩ። እቲ ዕልዋ ተዓዊቱ ነይሩ ተድኸውን እንታይ ምመጸ? ሓደ መሰረታዊ ፍታሕ ከምጽእ ዝኽእል ንቃልሲ ህዝቢ ኤርትራ ምመጸ ኢልካ ትኣምን? ከመይ ገይሩ መጽእ? ክመጽእ ኣይክእልን። ሽዑ ኣብ ሓደ ኮምፕሮማይዝ ከእትወካ ዝኽእል መንገዲ ምምሃዝን ካልእን ካልእን ክግበር ይከኣል ይኸውን። ክሓስቡ ይኽእሉ ይኾኑ ማለት እየ። እዚ እዩ። ስለዚ እቲ ዝመጸ ከምዚ ትብሎ ዘለኻ፣ እቲ ናህና ግስጋሰን እቲ ናህና ዓወታት፣ እቲ ናህና ናይ ምግባር ተኽእሎ፣ እቲ ናህና ግስጋሴ ዘምጽኦ እዩ። ነዚ ዘተ ሰላም መጀመርያን ቅድመ ኩነትን ዘምጽኦ እቲ ሓይሊ ናይ ወገን እዩ። እቲ ናይ ሓይሊ ናይ ህዝባዊ ሰራዊት እዩ። እቲ ሓይሊ ናይ ውድብ እዩ። ሕጂ ከምቲ ቀዲምና ዝጠቐስናዮ ስኒ፣ እዚ ቃልሲ ህዝቢ ኤርትራስ ናብ ፍጹም ዓወት ክበጽሕ ምኽኣሉስ ንሰራዊት ይኹን ንህዝቢ ኤርትራ ይኹን ንዓለምና ኣጉሊሕዎ እዩ፣ ኣነጺርዎ እዩ። ከምዚ ስለ ዝኾነ ጸላኢ እውን ነዚ ምዕባሌታት እዚ እንድሕር ከምዚ ክጥቀስ ዝጸንሐ ሰላም ክገብር እየ ኢሉ መሸመቲ ግዜ ረኺቡ ክሓስብ ተደይክኢሉ ኣብ መወዳእታ ከም ዝሰዓር ፈልጥ እዩ። ሰራዊትናሲ ኣብ ፍጹም ዓወት ክበጽሕ ከም ዝኽእልሲ ጽቡቕ ገሩ ይርድኦ እዩ። ሕጂ ነዚ ንምትዕቕቓፍ ተደይኮይኑ ሓደ መሰረታዊ ናይ ሰላም ንህዝቢ ኢትዮጵያን ንህዝቢ ኤርትራን ዝኸውን ፍታሕ ክመጽእ ዝብል ዕላማ ስለ ዝነበሮ ክኸውን ከም ዘይክእል ከም ርዱእ ክውሰድ ዝግባእ እዩ። እዚ መሸመቲ ግዜ ዋላ እተን ንደርግ ከሳስያ ዝጸንሓ ወይ ከኣ ክሕግዛ ዝጸንሓ እውን ብመንገዲ ሰላም ጌርካሲ ሓደ ከምቲ ንሰን ዝኣምናሉ ገይረን ተዓራቒ ዝኾነ መደምደምታ ንምግባር ዝዓለመ ተዘይኮይኑ እንታይ እሞ ኣብ ኣትላንታ ከይድካ እንታይ ፍታሕ ክተምጽእ ትኽእል? ዋላ ብመንጎኝነት ናይተን ንፈልጠን ሃገራት ንህዝቢ ኤርትራ ሓደ መሰረታዊ መፍትሒ ከምጽእ ዝኽእል ሰላም ክመጽእ ከም ዘይክእል ርዱእ እዩ። ግን ንሳተን ነቲ ድሌተን ዘማልእ ዓይነት ሰላም እንተኾይኑለን ግን ክፍትና ኸኣ ናይ ግድን እዩ። እዚ እዩ እቲ ትሕዝቶ ናይቲ ሰላም ኢልካ ክትዛረበሉ ትኽእል። ካልእ ትሕዝቶ ክህልዎ ኣይክእልን እዩ። ግን ድሌትና ንምርግጋጽ ነቲ ሰላም ተሳቲፍናዮ። እዚ ኸኣ ጽቡቕ ነገር እዩ፣ ኣበሳ የብሉን። እናፈለጥና ኢና ግን እቲ ውጽኢትሲ ትርጉም ክህልዎ ከም ዘይክእል እናፈለጥካ ድሌትካ ንምሃብ ሰላም ተባሂሉ ኣብ ዘተ ምእታው፣ እቲ ዘተ ከኣኒ ወግዓዊ ዋላ ሓንቲ ዘጸግም ነገር የብሉን። እቲ ውጽኢቱ ከኣ ከምቲ ዝረኣናዮ። መምህረይ ክብረተይ ኢኻ ጽላለይ ሓርበኛ ህዝበይ። ንያተይ ኣይዓርብን እዩ ኣጆኻ ጽናዕ ኣብ ጎነይ። ክብረተይ ኢኻ ጽላለይ ሓርበኛ ህዝበይ። ኣይዓርብን እዩ ኣጆኻ ጽናዕ ኣብ ጎነይ። ክትኣስራ ኣኺሉ እዩ ዘበን ሻማ ሻማ። ንውቅብ ዝጋማ ክትኣስራ ኣኺሉ እዩ ዘበን ሻማ ሻማ። ንውቅብ ዝጋማ ክትኣስራ ኣኺሉ እዩ ዘበን ሻማ ሻማ። ንውቅብ ዝጋማ። ጸላኢ ኣብ ወደባዊት ከተማ ምጽዋዕ እንተ ደኣ ተደምሲሱ፣ ሓንሳብን ንሓዋሩን ምጥፍኡ ምዃኑ ስለ ዝኣመነ፣ ኣሎ ዝበሃል ሓይሊ ኣኽቲቱ እዩ ክምክት ሃቂኑ። ኣብዚ ግንባር ሓሙሽተ ኣጋር ብርጌዳት ነይሮም። እዞም ሓሙሽተ ኣጋር ብርጌዳት ናይ ሻድሻይ ነበልባል ክፍለ ጦር ናይ 606 ኮር እዮም። ነሰላልፎኦም ዝምልከት ክንሪኦ እንድሕር ኮይና፣ ካብ እምበረሚ ጀሚርካ ስጋብ ንምዕራብ ናይ ከንቲባይ ብርጌድ 500፣ ካብ ምዕራብ ናይ ከንቲባይ ስጋብ ሸባሕ 83 ብርጌድ እዩ። ካብ ሸባሕ ስጋብ ኣፍ ግርግር ካብ መንተብለ 113 ብርጌድ እዩ። እዚ ብርጌድ እዚ ሕጂ ኣብ ትሕቲኡ ስለ ዝውደብ ዘሎ ተዘይኮይኑ፣ መበቆሉ እንድሕር ክንሪኦ ኮይና፣ ናይ ሻብዓይ ክፍለ ጦር ብሑመራ ገሩ ዝመፀ ናይ 501 ንኡስ ግብረ ሃይል ዝበልናዮ ናቱ እዩ። ካብ 113 ብርጌድ ከዓ መን ይቕፅል? 69 ኣጋር ብርጌድ ናይ 10ይ ክፍለ ጦር። ብድሕሪኡ 112 ብርጌድ ኣብቲ ዕደላ መስመር ናይ ግንዳዕ ጋሕቴላይ ከምኡ ኢልካ ስጋዕ ደማስ ዘሎ። 21 ብርጌድ ከዓኒ ኣብ ዓዲ ዕለ ከም ሪዘርቫ። ሕጂ ንዓዲ ዕለ ከም ሪዘርቫ ዝምድበሉ ዘሎ ምኽንያት እንታይ? ዓዲ ዕለ ኣብ 89 ወርሒ 1 ዕለት 19 ምሉእ ምድምሳስ ስለ ዘጋጠሞ፣ ሕጂ ከዓ ከምኡ ዓይነት ሓደጋታት ምእንቲ ከየጋጥም ከምዚ ዓይነት እዚ ዳግመ ምውዳብን ኣሰላልፋን ዝርግሐን ገይሩ። ካልእ 29 መካናይዝድ ብርጌድ ኣብ ማይ ውዑይ ነይሩ። 27 ሜካ ብርጌድ ከዓኒ ኣብ ፎሮ። ራብዓይ ታንከኛ ብርጌድ ናይ ሳልሳይ ክፍለ ጦር ኣብ ኪሌማ ምስ ራብዓይ ክፍለ ጦር ዝተማሃሩ ናቱ ታንከኛ ብርጌድ ኣብ ባፅዕ ነይሩ። ካልኦት ናይ ሻድሻይ ነበልባል ክፍለ ጦር ሓደ ታንከኛ ብርጌድ፣ ካልእ እውን 302 ሞተራይዝድ ብሪጌድ ናይ ሳልሳይ ክፍለ ጦር ኣብ ክሌማ ዝተማሃረ እውን ኣብ ደጎል እዩ ነይሩ። ካልኦት ቢኤም ሻለቃ ዝበሃሉ፣ ቢኤም ባትሪ ዝበሃሉ፣ እቲ ሓደ ኣብ ዓዲ ዕለ ነይሩ፣ እቲ ሓደ ከዓኒ ኣብ ባፅዕ ነይሩ። ሓደ ታንከኛ ሻለቃ ናይ 10ይ ክፍለ ጦር ከዓኒ ኣብ ዓዲ ዕለ ነይሩ። እቲ ካልእ ተወሰኽቲ ናይ ሻድሻይ ነበልባል ክፍለ ጦር ሻለቃታት ከም መድፍዕ፣ ፀረ ኣየር፣ ታንከኛ ዝበሃሉ እውን ነይሮሞ ኣብ ባፅዕ ማለት እዩ። ከምዚ እዩ ነይሩ እቲ ዓቕሚ ናይ ፀላኢ። ሕጂ ዓይነት ናይዞም ኣሃዱታት ፀላኢ እንድሕር ክንሪኦ ኮይና፣ እቲ 500 ብርጌድ ዝበሃል እዚ ካብ እምበረሚ ስጋብ ምብራቕ ናይ ከንቲባ ሒዙ ኣሎ ንብሎ ዘለና ኣብ ዓዲ ዕለ ተደምሲሱ ዝነበረ እዩ። ዓዲ ዕለ ተደምሲሱ ነይሩ። 83 ብሪጌድ ፍርቂ ዓቕሙ ንዕኡ ሂቦ። ሓደስቲ ወሲኾም ዳግማይ እዮም ኣቑሞሞ። ስለዚ ብዓይነቱስ ድኹም እዩ። እቲ 83 ከዓ ከም ዝድበልናዮ ፍርቂ ዓቕሙ ን500 ዝሃበ፣ ሓደስቲ ከዓ ፍርቁ ዝተዋህበ። ስለዚ እቲ ናይ ምግባር ተኽእሎታቱ ወይ ከዓ ሚዛን ሓይሉሲ ዳርጋ ድኹም ኢኻ ክትብሎ ትኽእል። 113 ብሪጌድ ኣብዚ ናይ ሻብዓይ ክፍለ ጦር ብጎንደር ዝኣተወ ኮይኑ ከምቲ ዝበልናዮ ሓለዋ ኣብ ከባቢ ኣስመራ ነይሩ ምስ መክት እዝ ዝበሃል። ብድሕሪኡ ካብ ከባቢ ኣስመራ ወፂኡ ኣብ 87 ስጋዕ 88 ምስ ሰራዊት ናይ ወገን ኣብ ካርነሽም ከምኡ ከዓኒ ኣብ በዓል ሰሜናዊ ባሕሪ ቀጻሊ ውግእ ስለ ዘካይድ ዝነበረ ዝተዳኸመ ኣሃዱ እዩ። እዚ 21 ከዓኒ ኣብ ዓረዛ ዝተሃርመ፣ ኣብ ዓረዛ ዝተሃርመ ዳሕራይ ከዓ ጽገና ዝተገብረሉ ኣሃዱ እዩ። ብተወሳኺ ኣብዚ ገማግም ናይ ሓማሴን ምዕራብ ናይ ሓማሴን ኣብ 87 ኣሃዱታትና በብእብረ መፅየን መጥቃዕቲ የካይዳ ነይረን ዝበልናየን ኣብኡ እውን ኣብዚ በዓል ደናጉል ዝተዳኸመ ኣሃዱ እዩ። እቲ ዝቕፅል 29 ሜካ እዩ። 29 ሜካ ኩሉ ብምሉእ ተደምሲሱ እዩ ኣብ ግንባር ናደው ከም ብሓድሽ እዩ ቆይሙ። 27 መካናይዝድ ብሪጌድ እውን እንተኾነ ኣብ ባረንቱ 85 ኣፅዋራቱ ኩሉ ዝተሰልበ እዩ ማለት ዝጎደሉ እዩ። ሕጂ እንታይ እዩ ዘርእየካ እዚ? እቲ ቅድም ህዝባዊ ሰራዊት ኣብ ምክልኻል ከሎ ዝገብሮ ዝነበረ ወተሃደራዊ ስርሒታት ንከምዚ ዓይነት እዚ ምድኻም ናይ ኣሃዱታት ፀላኢ ክፈጥር ክኢሉ ኣዳኺምዎ እዩ። ቀደም እዩ እንዳተዳኸመ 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 እዩ ምፅእዎ። ሕጂ ኣብዚ ግዜ ናይ ምጥቃዕ ደረጃ ንኣትወሉ ዘለና ክንሪኦም እንድሕር ኮይና ነቶም ኣሃዱታት ናይ ፀላእሲ ከምቲ ቅድም ዝነበሮም ብቕዓት ወይ ከዓኒ ዓይነት ኣይኮኑን ዘለዉ። ኣብ ውሽጢ እዚ ናይ 10 ዓመት ናይ ምክልኻል መድረኽ ንብሎ ዘለና ዝተዳኸሙ እዮም ክንብል ንኽእል ኢና። ከምዚ እዮም ነይሮም ተሰላልፎም። እቲ ምቅርራብ እንታይ እዩ? ሓደ ጎልጎል ከም ምዃኑ መጠን ፅባሕ ንግሆ ናይ ውግእ ጎልጎል መጥቃዕቲ ክንገብር። ስለዚ መጀመርያን ቅድመ ኩነትን እቲ ዝርግሐን ኣሰላልፋን ናይ ፀላኢ ብዕምቆት ክፍለጥ ክኽእል ኣሎ። ንፀላኢና ከዓ ንፈልጦ ነይርና። ዝርግሒኡ፣ ኣቀማምጥኡ፣ ኣወዳድብኡ፣ ዓይነቱ፣ ቁርፁ፣ ብቕዓት ናይቲ ሰራዊትን ከይተረፈ ኩሉ እዚ በቲ ኣቐድም ኣቢልና ዝጠቐስናዮ ኣሃዱታት ናይ ስለያ እዩ ዝፍለጥ። ብኢዶም ድሃቡ እውን ይውሰኽ፣ ብተሓባበርቲ እውን ይውሰኽ። ስጋዕ መምርያታት እትበፅሕ እንድሕር ኮንካ፣ እቲ ኩነታት ናይቲ መምርያታት ፀላኢ እንድሕር ፅቡቕ ጌርካ ትፈልጦ ኮንካ፣ ኣተሓሕዛ፣ እቲ ሰንሰለታዊ ኣተሓሕዛ ካብ እምበረሚ ስጋዕ ፍሸይ ምራራ ዘሎ በየናይ እዩ መሰላለኹ ዘለዎ፣ መተኣታተዊ ዘለዎ፣ በየናይ እዩ ስጡም ኣተሓሕዛ ዘለዎ፣ ኣፅዋራት ናይ ፀላኢ ኸ ኣበየናይ እዮም፣ ነየናይ ታርጌት እዮም፣ እቲ ናይ ቀረባ ቅርበትን ናይ ርሑቕ ቅርበትን ፈንጂ ዘለዎ ቦታታት ኣበይ፣ እቲ መከላኸሊ መስመር ከ ክንደይ ደረጃታት ኣለዎ፣ እቲ ናይ እዚ ወይ ከዓ መምርያታት ዝበሃል ኣበይ፣ እቲ መምርያ ናይ ብርጌዳት፣ እቲ መምርያ ናይቲ ክፍለ ጦር፣ ናይቲ ምክትል ክፍለ ጦር ኣበይ ኣሎ እቲ ሪዘርቭ ኣሃዱታት ናይ ጸላኢ ወዘተ ዝበሃል ነዚኦም ደጽንዑ። ሕጂ ብዚ ብፍላይ ቀንድን ወሳንን እቲ መተሓላለፊ መጥቃዕቲ ክትከይድ ከለኻሲ ጸላኢ ከይሰምዓካ ሃንደበታነት ከኣ ተጠቒምካ ምእንቲ ከተጥቅዕ ከምዚ ዓይነት እዚ ተኽእሎታት ምእንቲ ክትረክብሲ ኣበይ ኣሎ እቲ ቦታ፣ እቲ መሰላልኹ ድበሃል ንዕኡ ምልላይ። እቲ ስለያታት መዓልትን ለይትን ከምዚ ክገብር እዩ ዝሓድር ዝውዕል። ሕጂ እቲ ቅርጺ መሬት ከምዚ ንፈልጦ ጎልጎል እዩ፣ ዓላታት ዘለዎ እዩ። እቶም ኣባላት ናይቲ ስለያ ጎልጎል ስለ ዝኾነ፣ ጫካ ከኣ ስለ ዝኾነ፣ ተረኣይነት ከምቲ ዝደልይዎ ስለ ዘይረኽቡ ዝነበሩ ኣብ ዓላ ተሰቒሎም ብራኸ ክረኽቡ ማለት እዩ። ነቲ ቅርጺ መሬት ይርእይዎ ነይሮም። ኣብኡ ብዙሕ ሓደጋታት የጋጥሞም ነይሩ። ግን ነቲ ሓደጋታት ከኣኒ ይሰግርዎ ነይሮም። ኣሰሮም ከይረአ ነቲ ጫማኦም ብክሻ ሕሉፍ ሓሊፎም ነቲ ክሻ ገሮም ዝሰርሕዎ ከም ኮምፕላሴን ገሮም ዝኸድሉ እዋን ነይሩ። ስለዚ እዚ እንዳተሰወሩ እዚ ንብሎ ዘለና እንዳኣመሳሰሉ ስልኳታቶም የካይዱ ነይሮም። ብኸምዚ ውዱእ ዝኾነ መጽናዕቲ ኣካይዶም እዮም። ብዘይካዚ ሕጂ መጥቃዕቲ ክግበር ከም ምዃኑ ኣብ ግምት የእቲና፣ በጀካታ ኣብቲ ጎልጎል ዝነበረት ኣሃዱ ካብ መጀመርታ እተን ንመጥቃዕቲ ዝሳተፋ ኣሃዱታት ኣብቲ ከባቢ ከይመጻ፣ ርክብ ዝበሃል በጀካ እታ ኣብኣ ዝነበረት ኣሃዱ ካልእ ከይትገብር። ኣብቲ መጥቃዕቲ ዝሳተፋ ኣሃዱታት ከኣ እንድሕር ኣብታ ናይ ግዜ 0 ሰዓት እንተዘይኮይኑ ቅድሚኡ ናብቲ ከባቢ ከይመጻ። ላዕለዎት ሓለፍተን ብውሕሉል ዝኾነ ምንቅስቓስ ገይሮም ኣብ ሓደ ዝተወሰነ ቦታ ነቲ ቅርጺ መሬት ክላለዩ። እቲ ዝዓበየ ስራሕ ዝተሰርሐ ኣብቲ ግንባር ሽዑ ከም መቐጸልታ ናይ ዝንብሎ ዘለና መጽናዕቲ እቲ ቅዲ ሑጻ ምድላው። ነቲ ቅዲ ሑጻ ንምድላው ወርሕን ሰለስተ ሰሙንን ወሲድሎም። ጽቡቕ ገሮም እዮም ሰሪሖሞ። ንኹሉ እዚ ንጠቕሶ ዘለና ኣሰላልፋን ኣወዳድባን ናይ ኣጋር ኣሃድታት ይኹን ዋላ ናይቲ ፈንጂ ዘለዎ ቦታታት፣ ትሪ ዘለዎ መከላኸሊ መስመር፣ ዋላ እቲ ኮማንድ ፖስት ዝበሃል ታንክታት ዘለዎ፣ መዳፍዕ ዘለዎ፣ ካልእ ዘለዎ ኩሉ እዚ ዘርኢ ኣብቲ ሳንድ ሞዴል ኮፍ ኢሉ ተዳልዩ ኣሎ። ኩለን ተን ተሳተፍቲ ኣሃዱታት ኣብቲ መጥቃዕቲ ዘለዎ ሓለፍቲ ከኣ ኣብቲ ሳንድ ሞዴል ሓደ ብሓደ ከም ዝርእዩ ተገይሩ እዩ፣ ብምድግጋም ማለት እዩ። ድሕሪኡ እቲ ናይ ላዕለዎት ሓለፍቲ ዑደት ከኣኒ ከምዚ ንብሎ ዘለና ኣብ ውሱን ቦታ ተገይሩ። ስጋዕ ዋና ጸሓፊ ኢሳያስ መጺኡ ናብቲ ቦታ ኣብ ቅንጻል ተባህለ ቦታ ልክዕ ከም ዝኾነ ይኹን ኖርማል ተራ ወተሃደር ኮይኑ መጺኡ ነቲ ቦታ ርእይዎ። ሓደ ናቱ ገምጋም ወሲዱ። ካልኣይ መግለጺ በቶም ዝምልከቶም ስለያ ተዋሂብዎ። በቲ ዝምልከቶ እዝታት እውን ሽዑ ናቱ መረዳእታ ወሲዱ ንቦትኡ ተመሊሱ ማለት እዩ። እዚ እቲ ዝተገብረ ምቅርራባት። እቲ ካልእ ከምቲ ዝበልናዮ እቲ ናይ ኣጋር፣ ናይ ሜካ፣ ናይ ሓባር ልምምድ ተኻይዱ እዩ። ሰራዊትና ብፍላይ ከኣ ኣብቲ ጎላጎል ዝነበረ ብመገዲ መካናይዝድ እቲ ሌላ ምስ ታንኪ ዝበሃል ከም ዝካየድ ከኣ ተገይሩ እዩ። እንታይ እዩ እቲ ሌላ ምስ ታንኪ? ነታ ታንክስ እንታይ ትሕግዛ? እታ ታንኪ ከ እንታይ እያ ንዓኻ ትሕግዘካ? እምበኣርከስ ክቡራት ተኸታተልቲ መደብ ከብሒ ታሪኽ፣ መጀር ጀነራል ሃይለ ሳሙኤል ንኹሎም ነቶም ኣብ ዝተፈላለዩ ግንባራት ዝተጨበጡ ዓወታት እሞ ድማ ናብ ዛዛሚ ኲናት ስርሒት ፈንቅል ንምብጻሕ ደፋእትን ደረኽትን ዝነበሩ ብምትእስሳር ዝሃቦ ሰፊሕ መግለጺ በዘን ዝተኸታተልኩመን ሰለስተ ክፋላት ተዛዚሙ ኣሎ። ንስለ ምክትታልኩም።